መንፈስ ቅዱስን ሎምን ኩሉ ሻዕን ዘለዓለም ዓለም አሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮም ሞመንት ትቅዱስ ሚካኤል ካፈውሶም ኦ ጎይታ ነቶም ዝመቱ ቦታትና ናዴታትና ናሕዋትና ናሓትና ከዓ ነፍሰ ማዕረፍ ኦ ካብ ኃጢአት ንጹኾንካ ጎይታ መሐረና ጎይታ ካብ ኃጢአት ንጹህ ዝኾንካ ጎይታ ረድአና لمانا ناخا تقبلنا كبرن مسغانا بفصم معرغن قدسنا نعخا يغبا امين اغويتا محرنا اغويتا محرنا اغويتا بارخنا اغويتا بقعات برنا مسغانا خمزلنا نصلب سمايات تنبر ربنا سمك يقدس منغستك تمصا فاركان باب سماي كومدم مامتريكون على تنجرانا ومهبنا احنا نودرنا بدلهم كم حدقنا لهم بدلنا نسانا كاب كفاد احنا نمبر فتنا يتتونا منغسن حيلن كبرن زال علمنات كائما أمين أوزت يا مريم من قدس جبريل ملا سلام تا سلام لك اللخو بحلنا خدن قلخي بسقاخون دنقلخي أدي جابير تراوي سلام لك اللخو نسخك عنس برفتيخي فركر سغم بروخ يوم تسقى جابير مساخي وخوفس تدسولكي حدياتنا أخسر يلنا نفت ودغي يسوس كريستوس من تانا محرات لمن لنا آمين مسقانا نقدس دنقل مريم او قدست ملئت ጸጋ كل ጊዜ ድንግል ዝኾንክ ወላዲተ አምላክ አደ ክርስቶስ ሰላም ንብለኪ ምንተ ኃጢአትና ሓድገልና ናብ ፍቅር ወድረኸ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታና ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘርኢ ሰብ እምንተ አማላዲት ናብ ወድኸ ኢየሱስ ክርስቶስ بحرقة حاجات كساقونا لمنلنا ون حق نجست دنقل سلام نبلكي ون أماني الأملاك ناز ولد كلنا قرعة زرقنا سلام تانا قربلكي ودنقل بقيتا إيس كريستوس تأمنت أمالاديت حاجاتنا من تقحت قلنا تذكرنا ما يتوي صلاة هايمانوت هو أد حق أنيا برهان نخبركي هو قدس دنقل ولاديت أملاخ مدحن علم سلز ولد كلنان مسيح خان نفسنا سلزد حننا نمسجنكي هو قويتانان نقصنان مدحنينان يسوع كريستوس كبرنا عخايخون نسخان هاوريات موقسهم نسمايتات أخليلهم نسأل كان عللتهم نبيت كريستيان صنعات نحت آن حدقت بحد زملكوتو سلوس قدوس نبسر نسجد اللون نخبرون أو قويتا محرنا أو قويتا محرنا أو قويتا بارخنا آمين. Great. We believe in one God, God the Father, dependent God, the creator of heaven and earth, of all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten and not created, one essence with the Father, by whom all things were made, who for us, man, and for our salvation came down from heaven, was incarnate of the Holy Spirit and of the Virgin Mary, and became man. And he was crucified under the Pontius Pilate, suffered and was buried, and on the third day he rose from the dead according to the scriptures, ascended into the heaven, he sits at the right hand of his Father. He's coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets, and one holy Catholic, universal, and Apocalypse Church. We confess one baptism for the remissions of the sins. We look for the resurrection of the dead and the life of the age to come. Amen. وقويتا صلتنا سميخا حتياتنا عدقلنا كريالايسون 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 كريالايسون
ክሪያላይሶን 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 ሆሊ ሆሊ ቅዱስ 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 እግዚአብሔር ጌታ ሰራዊት ሰማይ ወምድር ብኽብርኻን ብልገስትኻን ሙሉኣት እየን ኦ ንኩሉ እትመልኽ እግዚአብሔር አቦ መራሕና ኦ ጌታ ሰራዊት አምላኽ ኃይልታት ምስጋና ይኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና ሃደር ንበደልና ይቕሬታን ምሕረትን ግበረልና። እታ ብድልየትን ድሌትናን ዝገበርናዮ እታ ብፍልጠትን ብዘይፈላጥን ዝስራሕናዮ ሰውርን ግዮድን ዝኾነ ኃጢአትና ምእንቲ እቲ ኣብ ልዕልና ዝሰመ ቅዱስ ስምካ ኢልካ ኦ ጌታ ይቕረ በለልና። ኦ ጌታ ከም ምሕረትካ ዳኣ እምበር ከም ትግበረልና ኣይኹን። በከመ ምሕረትከ ወጎይታ ብቕዓት ጎረና ምስጋና ከምዚልና ክንጽሊ ሰማያት ትነብር አቡና ስምከ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምና ምድር ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓለልና በደልና ናእሳና እንደገልና ኩሉ ክፋር ፈተና ይተእትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን። ኦዝቴ ማርያም ቅዱስ ገብርኤል መልአክ ሰላምታ ሰላም ለና ከድንግል ይኺ ብስጋኹም ድንግል ይኺ እግዚአብሔር ጥባት ጎይታ ሰራዊት ሰላም ለክሉ ስኸይ ካባን ስብርኽቲ ይኺ ፍረ ክርስኹም ብርኹም ተጸጋ እግዚአብሔር ምሳኺ ወፍስት ደስ ይበልኪ ኃጢአትና ሰሪየልና ነፍቁ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ንስሓ ጸሎት ወጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርኅሩሕን መብቀር ሰብን ስለ ዝኾንካ ኣመንቲ ትቅዱስ ስምካ ኢልካ ተዓረቐናን ሓደገልናን ወኣምላኽ ብሰላም ክንሓድር ሰላማዊት ጸጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን አሜን። ድሕሪ ነብሲ ወከፍ ሰዓት ዝጽለ ጸሎት ወጎይታ መሓረና ምሕረትካ እውን ኣብዝሓልና
وأم نفسه كف ساعة جزينا بسماء مدرن بخبرة سجل الكاب كرسوس من أملاكنا بعلنا ويتعجز بزح مرات بسنات ملاخن روح نتم أنا زق قدام يوم حتى تنياتات ونتمحر نحات بن ساعات من يسبه واتكنا برمبر موت زيت دلي من تصبي يمزل السفا سمايات كروه من كل من أبدا احنا تتقدم وقويت أبزا ساعات أنا بكل ساعات اللي ما أنا نتقبل هوتنا أنا علنا تزازات كان قبر مرحنا منفسنا قد سجانا حساباتنا ننسى تميزنا وسمر حمامنا فوس حتياتنا حدا قلنا خاب كله كفاء حزنن سكيات لبرد عنا بلونا عم كنا قبض لسان ملاك تحلونا نوهدات امنات كان مرة منتي نابتو زي مرمرن زي والسنن فلتات كان بس عدلنا سغان زل عالم برخيخا امين اوغيتا بقعات كبرنا مسغانا خمزيلنا خنصلب سمايات تنبر ربنا سمكاي قدس من ساعات مساء وأدام تاب سمايات كمنا نعلت جرانا ومهبنا احنا نبدلنا بدلهم كنت حدقنا بدلنا كفادحنا برفتنا يتتونا انقسن حيلين كبرن زل عالم لا امين اوزت يا مريم ناي قدس جبريل ملاك سلام سلام لك حلنا دجابي الثواب وإذا سراوي سلام لك لهم سخيكا عن السبرختي خيفرا كرسهم برخي أو ملتز أجا جابي المساقي أو فستة الدسبل حتياتنا أخسر لنا نفت ودخل يسوس كرسس من تانا محرات لمن لنا آمين وقيتا محرت كاب لنا غلطفات ور برهان قص كان ما بنفسنا يكون زدحنا محرت كايمصا زحقسنا حيا ونات كاي جلص وقيتا كاب كل اكين كاب كل ستتن حلونا كم تتزارب كايد ما تقبلنا منغنانا منغان سلام جبر تجاجينا بخات مرست نسخه خام ما بتقطر زي بالبوتا كان سجدل كلنا نبا خابزو انا لغزيت سمعنا دخمنا تصورنا حتياتنا نتعقس النسخه كما يزيابير املاخنا نسخه محاريخا اسم مهاري أنت እግዚአብሔር አምላክን نبر أبونا سمكاي قدس من قصات فاركان تاب سماي كم دمام دريكون عجل جرانا لما أنا نزبدرنا بدلنا زعدنا بدلنا نسندقلنا كبفواد حالنا بل فتنا يتتونا من قصة هاي كبر نزل عالمنا تكايم مامين وزتي مريم بناي قدس جبريل سلام لك بحلنا خلنا لخير سقافون خير ديجابير
ጎይታ ሰራዊት ሰላም ለክለኹን ንስኺካ ንስኺካ ባን ክብርኽ ረከርስቦ እግዚአብሔር ምሳኺ እዩ ኦ ፍልስቲ ደስ ይበል ኃጢአትና ሰሪልና ነፍርት ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ርወዲ ኣብ ስለ ዝኾንካ ናብዚ ዓለም ዝተቀለጽካ ንደቂ ሰብ ክትካናኸንን ከተዕንቢልካ ኢኻ ንሕርያትካ ሰናያት ንስኻ ኢኻ እሞ ንዓይኒ ባሪኻ ኩሉ ሰዓብ ሰናያትካ ሃበን ንህዝብኻ እውን ምድሓን ትህብ ንስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም ዝፈርኣየ ረበለልና ከም ዕብየት ምሕረትካ ድማ ኣበሳና ደምስስ ለምን ኩሉ ሰዓ ንዘለኣለም ኣለም ይእዜኒ ወዘልፈኒ ወለዓለመ ዓለም ኣብ ትርቤል እትነብር ኣምላኽና ብመላእትት ምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሓስብ ናይ ሰርኪ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማይ ምፅልካ ንሰውል ሰናይ ጨና ማእዛ ብእምነት ሃበና ንኩልና ብዘይምጭናቕን ብዘይስዕረትን ብዘይማዕንቀፍን ሓሉ ነጋርና ካብ መንድልሃ ፅንዒትና ድማ ካብ ንብዓት ነፍስና ካብ ናይ ሓጢኣት ሞታ ድሕን ብጸሎት ኩለምቶም ካብ ፍጥረት ዓለም ዘስመረኻ ምስ ሰንበኣኻ ዝድሓነ ሓውሰና ብሓደ ወድኻ ምስ ኦኑስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለኣለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀናት ዘጾረከ እግዚኦ ተሳሃለ በእንተ ዳውያ ለሃጨፋከ እግዚኦ ተሳሃለ በእንተ አብራክያ ለሃጨፋከ እግዚኦ ተሳሃለ በእንተ አብራክያ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ሰብአናት ለሐዘናከ እግዚኦ ተሳሃለ በእንተ ጋርያ ለሐሰሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ጾትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ኪዳንከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ገቦከ እግዚኦ
ተሳሃለ በእንተ ውስጠተ ደምከ እግዚኦ ተሳሃለ በእንተ ግነትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ ብካያ ደምከ እግዚኦ ተሳሃለ በናሐዘና ለምከ እግዚኦ ተሳሃለ በእንተ ገዓራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ስድራከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐቀነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐቀነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐቀነ እግዚኦ ተሳሃለ ዘወረደ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረደ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስተ ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለደ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠበልከ ባጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገነርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ
በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘንቅረበ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃርከ ሐዋርያተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ አስተስተውክረ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአጽብከ እግራዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተብኩከ መጻሕፍትከ በእንቲአነ ስማነ አምላክነ ወመድኃኒነ ክርስቶስ
ወሰለሙነከ በእንቲአነ ስማነ አምላክነ ወመድኃኒነ ክርስቶስ በሰፉከ ዘባንከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ አጸሩከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገስከ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ረገጡ ደገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ አውረዱከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነጹከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝር በእንቲአነ ስማነ
አምላክነ ወመድኃኒነ ክርስቶስ አምላክነ ወመድኃኒነ ክርስቶስ ዘትቤልን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበ ናሰበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቁ ወንወድስ እቤት አምሪሃ ብዙሃ ለእመ ጸባኦት ንጉሥ ለትነብሩ ተንስኡ ወለታረምሙ አውስኡ ማርያም በቃለ ስብሃት ጸውኡ ቆሙ ጽምኦ ተአምረ ድንግል ከመ ትስምዑ ልዩ ቅድመ ጽላት ለቅድስት ድንግል መራተ አብ ወመበድኡ ማርያም ሰናይታ ማርያም ወበሩክ ፍሬ ከርሥኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትቤ በጽራህከ ተማኅፀነ ምህላነ ስማ ምላክነ እግዚአብሔር አብ አኀዜ ኩሉ መሐረነ ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ ረዳኢ በጊዜ እንዳቤ ወሃለነ እስመ ዘገሊከ
ባዲነ ወለጻድቃንስ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ ሃረነ ሃሌሉያ ሃሌሉያ መንፈስ ቅዱስ ማሪ ተዘከረነ በሳህል መሃረነ አብ ተሳሃለነ ወልድ መንፈስ ቅዱስ መሃሪ ተዘከረነ በሳይለነ ሃሌሉያ ሃሌሉያ መንፈስ ቅዱስ ማሪ ተዘከረነ በሳህል ለከ ንፌኑ ስብሐተ ወለከ ናርግ አኮነ ማሪ ኃጢአትን አስተስሪ ዋድህነ ወደማይዘን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስሳ በሳነ ወፈኑ ሳይለ ከላይነ ውእቱ ሳይል ሃሌሉያ ማረነ አብ መሐሪ ወተሳሃለ ኢታጥፋአነ ተዘኪረከ ዘትትከ አንተ ለኩሎሙ ለይተውከ ይጼውዖከ በጽሕ ሰማይ ወጥረ ከሃሊ ዘውስተ ውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፈኑ ለነ ሳይሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት በሕዝቡ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ
ተስፋዬ አኮ እግዚአብሔር ውስተ አማሃት ነፍሴ ሀበ አምላከ ምሕረት አማሃት ነፍሴ ሀበ ንጉሰ ስብሐት አማሃት ነፍሴ በእግዚእየ ወአምላኬ አማሃት ነፍሴ እምኩሉ ምግባር እኩይ አድኅና ለነፍሴ አምላክ አመ ሐጽን ነፍስ ንጉሠ ስብሐት አመ ሐጽን ነፍስየ አመ ሐጽን ነፍስየ ሁሉ ምግባር እኩይ አድኅና ለነፍሴ ሀበ አምላከ ምሕረት አመ ሐጽን ነፍሴ ሀበ ንጉሠ ስብሐት አመ ሐጽን ነፍሴ በእግዚእየ ወአምላክየ አመ ሐጽን ነፍስየ እምኩሉ ምግባር እኩይ አድኅና ለነፍሴ ንስአሎ ናስተምህሮ አምላክ ጻድቅ ዘይክል ኩሎ አልቦ ዘይሳኖ ናሃቤከ አምላከ ነዳያን አዛዜ ህዙናን ዘይክል ኩሎ አልቦ ዘይሳኖ ያን ወተስፋ ቦታን ናሃቤከ ወከመ ጠብከነ እምሰርክ ወበከመ አቀብከነ እምነግህ እስከ ሰር እቀበነ እግዚኦ
ነበርክ እስከ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ተወከፍ ምህላነ ሰላምከ ሀበነ ወማእከሌነ ድርሃገ ሚጥማተከ መንየነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸልይ በእንቲአነ ሀረድዎ ወገመድዎ ወዘረው ስጋሁ ከማሃመድዎ ወሰድዎ አበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አለ ወመንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባረከኒ አባ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ አብስራ ለማርያም ወይቤላ ትግስ ለቤተ ያዕቆብ ለዓለም ማይለክ ለሰላም ሀብየ እንቲአየ ሰናይ ትርግብየ ማዛ አፉሃ ከመኮል ወኩሉ ነገራ በሰላም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ
ወሰላም መንፈስ ቅዱስ ይሃሉ ማእከለክሙ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከለክሙ ንስግድ ወንግናይ ላቲ ንትፈሳ ወንታሰይ ባቲ እስመ አምላኪ ትድንግልናት ያክሌቲ ዛቲ ኢቲ ትንቢቶም ለነቢያት መንግስት ኮቶም ለሐዋርያት እሞሙ ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባህር ወበቀላያት ለዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
መሐረነ ክርስቶስ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን
مهرنا كريستوس بنت صادقان مهرنا كريستوس صادقان مهرنا كريستوس بنت صادقان مهرنا كريستوس سنبت مهرنا كريستوس بنت سنبت مهرنا كريستوس سنبت مهرنا كريستوس بنت سنبت مهرنا كريستوس سنبت مهرنا كريستوس بنت سنبت مهرنا كريستوس مهرنا كريستوس እግዚኦ መሐረነ ክርስቶስ مهرنا كريستوس እግዚኦ መሐረነ ክርስቶስ مهرنا كريستوس እግዚኦ መሐረነ ክርስቶስ እቺ ሳይሎ ይክፍለን ሰአሊ ለነ ማርያም ለለሳቱ ተግባር እደዊሁ ለወልድኪ ንትባከንቱ ኩሎ መዓልተ ወኩሎ ሌሊተ ዙኃጢአት ዘገበርነ በእንተ ማርያም ምከስረይ ለና እግዚኦ አውሪ ምሕረተከ በላዕሌነ እግዚኦ አቁሪ መዓተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አኢር ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አኢር ነፍሰ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሲስካ ተዓርቐና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀበቐልና ብዓይኒ ምሕረትካ ጠምተና ኩሉ ዘሰክፈና ዘሎ ውግእን ወረ ውግእን ድማ ስኻ ቕለልና ይኣክል በለና ኣብ ሰላም ይኩሉ ዘሎ እሞ ሰላምካ ሃበና ነቶም ኣብ ኩሎም ኣብ ስልጣን ዘለዉ ድማ እግዚኣብሔር ኣምላኽና ናብ ሰላም ናብ ዘተ ናብ ዕርቂ ንኽመፁ ድማ ንልቦም ተንክፈልና ቅዱስ እግዚኣብሔር ኣምላኽና زحدش زمن እግዚአብሔር አምላኽና بحدش ልቦና بحدش መንፈስ حدش ህይወት حدش መገዲ ንስሓ ንሕዘሉ ግበረልና ደቂ ሰላም ደቂ ዕርቂ እንኾነሉ ዓመት ግበረልና ቅዱስ እግዚአብሔር አምላኽና ዝወፈሩ ድሓን የእትወልና ዝገሹ ድሓን ምለሰልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ብሕማም ዘለው ፈውሰልና ብሓዘን ዘለው ፃናናዓልና ተጨኒቆም ዘለው ርህወሎም ኣብ ጭንቂ ኣብ መከራ ዘለው ድማ ናብ ራህዋ ናብ ሰላም ኣሰጋግረልና ብስጋ ብነፍሲ ተኣሲሮም ዘለው ፍትሓልና በዚ ኹናት በዚ ውግእ ዝዓረፉ ነፍስኻ ነፍሶም ኣዕርፈልና ኣካሎም ጎዲሎም ዘለው ስባሮም ፀግን ቁስሎም ኣቐምርር ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንእሳና ገና فادحنا نبرة فتنا يتطون من قصنا حيلن كبر نزل عالم ناتك إما أمين أوزت يا مريم بني قدس كبريل منا سلام تا سلام لك حلنا خدن كلي خبي سكاهون دنكلي عدي جابير تواد قويتا سراوي سلام لك له سخكان السبرختي خفرة كرسهم برخن أملتس أجا جابير مساقي أوفست دسولكي حتياتنا سريلنا نفت ودخي لمن لنا أمين سلوس قدوس
ማረነ ስሉስ ቅዱስ መሃከነ ጸጋ ዘተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌው ፍቁር ወድኺ ጸሊልናን ለምንልናን ያልና መሐመድ አብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳለን ሰላም ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣእዛንኩም ጻዝዮን ዘርካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና وزهق
ويكون كما تذكرت ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሉ ግዜ ድማ ቀርበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእቲ ኩልና ፀብቐልና ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናብሳና ንሕደገልና ካብ ኩሉ ኣድሕና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ
ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካሎ ህሊናኺ ድንግል ኢኺ ብስጋኺ ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካለኹ ስኺ ኻበ ንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብእሲት ደስ ይበልኪ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስት ወጽድቆ ዛውፌና ውፈይኩከ መንግሥተ ሰማያት ቀሪባያሞ እመኑን ትነስዑን ጭርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁፅሪ 31 ክሳብ 37 ስለዚ ንሰብ ኩሉ ሓጢአትን ጸርፍን ዘበለ ይሕደገሉ እዩ ነቲ ንመንፈስ ዝጸረፈ ግና ኣይሕደገሉን ነታ ወዲ ሰብ ገለ ዘረባ ዝበለ ይሕደገሉ እዩ ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዚ ዓለም እዚኣ ኮነ ኣብታት ትመጽእ ኮነ ኣይሕደገሉን እዩ እብለኩም ኣለኹ። ኦም ካብ ፍሪኡ ይፍለጥ እዩ እሞ ነቲ ኦም ጽቡቕ ግበርዎ ፍሪኡ ድማ ጽቡቕ ወይስ ነቲ ኦም ክፉእ ግበርዎ ፍሪኡ ድማ ክፉእ። ኣትም ውልድ ኣትማን ኣፍ ካብ ምልኣት ልቢ እዩ ዝዛረብ እሞ ክፉኣት ክነስኹም ከኸመይ ገርኩም ጽቡቕ ምዝራብ ክትክእሉ። እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ። ኣነ ግና ብዘረባኻ ኢኻ ትጸድቕ ብዘረባኻ ኢኻ እውን እትኹነን እሞ ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ችዳን ዘነግ መስዋዕት ዘሰርቅ ዘነገረ ምግጂና አምላክን ወዳንደ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስሌው ምስለ ኩልኩም ህዝበ ክርስቲያን ቅዱስ ቅዱስ
ሰማያት ወነበረ በየማን አቡሁ ዳግም ለእግዚአብሔር ይሃሉ ምስሌከሙ ምስለ መንፈስከ አእኮትዎ ለአምላኮ መድሓን ነብስናን ዝኾንካን ዘይትልወትና ኣኻና ኣብ መሰረት ጥበባትን ዕቃብ ኣልባብናን ዕልብናን ኣዘብራኻልና ጸልማት ሕልና ርሒቃብናትካ እምሮ ዝኸለልካና ንስኻኻ ነትን ጥባት ተወፌ ናይ ፅንሰብ መስቀሎ ወድኻ ድሓንካ የብ ዘይተፍቅ ሓድስካ ኣብ ትእዛዝካ ድማ ሰተታተፈ ነትጠፈረለኻዮ ብመት ወድኻ እውን ተበጃኻዮ እጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ሊቃነ መላእክት ብዘይኳነ ምስጋና ማልየት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋስ ብኣኩቴትን ብማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረናትካ ቃልናትካ ምኽርናትካ ጥበብናትካ ምሳኻን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ ወትባር ሰብ ንምድሓም ስጋት ተገልፀ ቃልካ ባሮታት እያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና كم مقلب بنان زال زاجزي وداسي نقرب الكالنا نفس تغطى زرين يشنو من فيشل الزبلة نتهم تسدد قبلهم زرادهم نتهم رجل قاعد يتوحي تمساح مدحنت ما يزعل نقفز بكل لهم حركم منان نسأل كانز مسكر لهم ننصحن ما دري أم بسرك نزس وسمعين ما بلت كدان زغتا ما زالي نتهم رامز جانا أمنتهم قاي من فزن هبت جانا حيلن كون تغلبت كريستيان كون مرازب وقويتاك عرفنا كل سنة غنا ودسنا بو أمثال من قصها بلباتنا أنا مثل لنا باغام بفقر ودخان قويتنا يسم بو مسكانا صنعاتون زلكان زل عالم عالم اجزين يسوس زبطو لك
ዓለመ አለ ስብሐት ለአብ ለዘአንቀሐነ እምክብድንዋ ስብሐት ለወልድ ፈወሰና እምጽኑዕ ሕማም ስብሐት ለመንፈስ ቅዱስ ለዘሃወፀና እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅር በሃላ አምላክ ረበለልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ከምቲ ንሱ ዘስመረካ ንሕና እውን ከነስምረካ ሓይሊ ሃበና ኣቲናዮ ዘለና ዘመን ድማ እግዚአብሔር ኣምላኽና ንሕና እንሕደሰሉ መገድና እንውጠሉ ናብ ንስሓ እንቐርበሉ ብመንፈስ እንዓብየሉ ናብ ሰማይ እንጥምተሉ ዘመን ግበረልና ነቲ ዘመን ክንጥቀመሉ ዳ እምበርቲ ዘመን ከይጥቀመልና ንስኻ ሓግዘና ኩሉ ብሃገርናን ከባቢናን ተፈላለየ ዘሎ ኩርናዓት ዓለም ውግእን ወረውግእን ሽግርን መከራን ድማ በዛ ሓድሽ ዓመት እግዚአብሔር ኣምላኽና ኣዋጅ ምሕረት ከኣውጀልና ንኣኽለኩም በለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ክንደገልና ካብ ኩሉ ድነና እምበር ናብ ፈተና ይእትወና መንግስትን ሓይልን ክብርን ንዘለኣለም ናትካ ኢሙ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርሶም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበልክ ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ኣብ ተፈላለየ ቦታ ኣብ ርሑቕን ኣብ ቀረባን ኮንኩም ብመራኸቢ ብዝሃን ነዚ ጸሎተ ምህለላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ሓትን ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሕያዋይ ለዋህ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ነታ ዝሃበና ሰዓትን መዓልትን ድማ ንጸሎት ንምህለላ ንምስጋና ክነቅሕ ሓይሊ ዝሃበና ክብርን ምስጋናን ንዕኡ ይኹን። ተማህለልናዮ ምህለላ ዘብፅሕናዮ ጸሎት ድማ እግዚኣብሔር ኣምላኽና ተቐቢሉ መዓዝ ዘቑርር ምሕረት ዘውርድ ሰላሙ ዘምጽእ ይግበረልና። ኣውደ ዓመትና ይባርከልና ይቐድሰልና። በዚ ሓድሽ ዘመን ሓድሽ ልቦና ሓድሽ ህይወት ሓድሽ መገዲ ንስሓት ሕጁ ድማ ህይወት እንረኽበሉ ዓመት ክገብረልና እግዚኣብሔር ንኹልና ይሓግዘና። ቀድም ኣቢልና ወንጌል ማቴዎስ ምዕራፍ 12 ካብ ቁፅሪ 31 ክሳብ 37 አንቢብና ነርና። ደጊመ ከንብበ እየ። ስለዚ ንሰብ ኩሉ ሓጢአትን ጸርፍን ዘበለ ይሕደገሉ እዩ። ነቲ ንመንፈስ ጸረፈ ግና ኣይሕደገሉን። ነቲ ኣብ ወዲ ሰብ ገለ ዝዛረብ ዘበለ ይሕደገሉ እዩ። ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብዚ ዓለም እዚኣ ኮነ ኣብታ ትመጽእ ኮነ ኣይሕደገሉን እዩ እብለኩም ኣለኹ። ኦም ካብ ፍሪኡ ይፍለጥ እዩ እሞ
ነቶኦም ጽቡቕ ግበርዎ ፍሪኡ ድማ ጽቡቕ ወይስ ነቶኦም ክፉእ ግበርዎ ፍሪኡ ድማ ክፉእ ኣትም ውሉድ ኣትማን ኣፍ ካብ ምልኣት ልቢ ይዛረብ እዩ እሞ ክፉኣት ክነስኹም ከመይ ገርኩም ጽቡቕ ምዝራብ ክትክሉ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ ኣነ ግና ብዘረባኻ ኢኻ እትጸድቕ ብዘረባኻ ኢኻ እውን እትኹነን እሞ ሰብ ዝዛረብዎ ዘበለ ኩሉ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ኣብዘን ዘለዋና ቁርብ ደቃይቕ እግዚአብሔር ኣምላኽና ኣባይ ሓዲሩ ንዓይ ንዓኻትኩም ዝኸውን ቃሉ ቃል ህይወት ክምህረና ንሕና ድማ ብልምዲ ዘይኮነ ብናይ መንፈስ ኣእዛን ሰሚዕና ንቃሉ ከምቲ ኣምላኽ ደልየና ክንኮነሉ እግዚአብሔር ንኹልና ይሓግዘና ንዓይ ድማ ኣብ ጸሎትኩም ዘኩርኒ መዛረቢታ ርእስና ካብዛ ዘንበብናያ ቁጽሪ 36-37 ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም ብዙሓት ሰባት ዘይኣፉ እምበር ኣብ ልቡ እኮ ገለ የብሉን ኢልና ነቲ ዝዝረብ ዘይጠቅም ነቲ ዝዝረብ ንሰብ ከም እሽኽኮም ኩናት ዝወግኦ ቃል ሓጢኣት ከም ዘይኮነ ወይ ድማ ከም ቀሊል ነገር ገርና ንወስዶ ብዙሓት ኢና ኣብዚ ግን እንታይ እዩ ዝብለና ዘሎ ሰብ ዝዛረብዎ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም ብእንዛረቦ ንጸድቕ ብእንዛረቦ እውን ንኹነን ኢና እሞ እቲ እንዛረቦ ዘይጠቅም እንተ ደኣ ኮይኑ ብመዓልቲ ፍርዲ ጸብጻብ ክንህበሉ ኢና ኣቦታት ኣዴታት ኣሕዋት ኣሓት እግዚአብሔር ኣምላኽና ንዓና ዘይጠቅም ኣይሃበናን እግዚአብሔር ዘይጠቅም ነገር የብሉን ካብ እግዚአብሔር ሕሱር ነገር የለን ናይ እግዚአብሔር ኩሉ ዝጠቅም እዩ ናይ እግዚአብሔር ድማ ኩሉ ክቡር እዩ እሞ ናይቲ ክቡር እንተኾይንና ብዘረባና ድማ ንጸድቕን ንኹነንን እንተ ደኣ ኾይንና ኣብ ክንዲ ኾነንየ ጽድቂ ኣብ ክንዲ ሞት ህይወት ኣብ ክንዲ ውሉድ እቲ መጻርርትና ውሉድ ኣምላኽ እንተ ደኣ ክንጽዋዕ ኾይንና ዘይጠቅም ዘረባ ዘበለ ኩሉ ካብ ውሽጥና ክርሕቕ ካብ ልሳንና ድማ ተቆሪጹ ክድርበ ምኽንያቱ ብመዓልቲ ፍርዲ ጸብጻብ ክህብሉ እዮም ኣብ መጽሓፍ መክብብ ምዕራፍ 12 ቁጽሪ 14 ኣምላኽሲ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምጽኦ እዩ ሰብ እኩይ ገዲፉ ግብሩ በዓል ሰናይ መሲሉ ክቐርብ ክእል እዩ በዓል ጽቡቕ መሲሉ ክቐርብ ክእል እዩ ኣምላኽና ግና ዝነግሮ ይደልን እዩ ዘዘክሮ ይደልን እዩ
ዝምላኣሉ ድማ ኣይደልንዩ ኣምላኽሲ ንኹሉ ግብርን ንሕቡእ ነገር ዘበለን ሩኡይ ደይኮነሲ ሕቡእ ተላይ ጉሁድ ደይኮነሲ ስውር ተላይ ቁሉዕ ዘይኮነሲ ክዱን ተላይ እግዚኣብሔር ዝፈልጥ እሞ ሰናይ ኮነ ወይስ እከይ ናብ ፍርዲ ከምፅኦ እዩ መቸም ብመዓልቲ ፍርዲ ኩሉ ይኽትስእ ኩሉ ከም ግብሩ ፀይሩ ኣብ ቅድሚ ኣምላኽ ኣብ ተሓቀኛ ፈራዲ ናትካ ዘይከልኣካ ዘይናትካ ድማ ዘይህበካ ኣብ ቅድሚኡ ኩልና ብመዓልቲ ፍርዲ እሞ ሕጂ ኣብ ቅድሚ ኣምላኽ ግብረይ ግብርኹም ሰናይ ድዩ እኩይ እዩ እንዛረቦ ዝጠቅም ድዩ ዘይጠቅም እዩ ብመዓልቲ ፍርዲ ኩሉ ናብ ቅድሚኡ ክመጽእ እዩ ኣቦታት ኣዴታት ኣሕዋት ኣሓት ኣብዛ ዝተዘመትልና መዝሙር ዳዊት እውን ወዘህጎ ያነብብ መዓልተ ወሌሊተ ወይከውን ከመ ዕፅ እንተ ትክልትሃ ማሃዘማይ እንተ ትሁብ ፍሪሃ በበጊዜሃ ብሕጊ እግዚኣብሔር ደኣ ዝፍሳሕ ነቲ ሕጊ እውን ለይትን መዓልትን ዝመራመሮ ሰብሲ ብፁዕ እዩ ንሱ ከምታ ፍሪኣ በብግዚኣ እትህብ ቆፅላ ከዓ ዘይረግፍ እዩ እንታይ ዝገብር እዚ ግን ነቲ ሕጊ ነቲ ትእዛዝ እግዚኣብሔር ነቲ ቃል እግዚኣብሔር ነቲ እግዚኣብሔር ዝብሎ ለይትን መዓልትን ዝመራመሮ ዝሕልዎ ዘሰንትኖ ዝዓቕሮ ዝነብረሉ ዝጥንቀቐሉ ዝምርሐሉ እንተ ደኣ ኮይኑ ከምታ ቆፅላ ዘይረግፍ ኣብ ገምገም ባሕሪ ወይ ኣብ ገምገም ሩባ ዝተተኽለት ኦም ይኸውን እሞ ነቱ ቃሉ ለይትን መዓልትን ነስተንትኖ ንመራመሮ ነሰማቕሮ እንተ ደኣ ኮይንና ፍረ ምንታይ ኢና ንፈሪ ፍረ መንፈስ ቅዱስ ኢና ንፈሪ ፍቕሪ ሰላም ዓቕሊ ሕድገት ይቕረታ ኩሉ ትንዓና ጠቅም ኣምላኽ ድማ ዝኸብረሉ ፍረ ኢና እንፈሪ ኣብ ራእይ ዮሃንስ ምዕራፍ 10 ቁፅሪ 12 ምዉታት ድማ ዓበይትን ንኣሽቱን ኣብ ቅድሚት ዝፋን ደው ኢሎም ረእኹ መጽሕፍቲ እውን ተገንጸለ ካልእ መጽሓፍ ከዓ ተገንጸለ እዚ እውን እቲ መጽሓፍ ይወት እዩ እቶም ምዉታት ድማ ከምቲ ኣብቲ መጽሕፍቲ ዝጸንሐ ከከም ግብሮም ተፈርዱ እቶም ምዉታት ኩሎም እንታይ ዓበይቲ ይኹኑ ንኣሽቱ ኣብ ቅድሚ ዝፋን ደው ክብሉ እዮም ሽዑ ድማ ብጀካ ንሱ እታ መጽሓፍ ካልእ ዋና ዘይብላ ብጀካ ንሱ ድማ ካልእ ዘይግንፅላ ፋይል ዓለም እኮ ገለህብ ተቢልካ ካልእ መፂኡ ክቕይሮ ክእል እዩ እዚ ግና ተሓዚ ኣመን እዩ እቲ ገንሸል ዝኾነ እቲ በጃኹም ዝሓለፈ ንሱ ጥራሕ እዩ መጽሕፍቲ ተገንጸለ ካልእ መጽሕፍቲ እውን ተገንጸለ እዚ እውን እቲ መጽሓፍ ህይወት እዩ እቶም ምዉታት ድማ ከምቲ ኣብቲ መጽሕፍቲ ዝጸንሐ ከከም ግብሮም ተፈርዱ ምክንያቱ መጽሓፍ ተገንጸለ ኢሉ ካልኣይ መጽሓፍ ድማ ተገንጸለ
ምክንያቱ ክልተ መጽሓፍ እቶም ጽቡቕ ዝገበሩ እቶም ጽቡቕ ዝዛረቡ ዝነበሩ ዝተጻሕፉሉን እቲ ሓደ ድማ እቶም ዘይጠቅም ዘረባ ዝዛረቡ እኩይ ዝገብሩ ነቲ ሕጉ ዘይመራመሩ ዝነበሩ ድማ ኣብቲ ካልእ ሽዑ ኣብቲ መጽሓፍ ህይወት እዚ እቲ ካልኣይቲ መጽሓፍ ህይወት እዩ እቶም ምዉታት ድማ ከምቲ ኣብቲ መጽሓፍቲ ዝጸንሐ ከከም ግብሮም ተፈርዱ ኣቦታት ኣዴታት ኣሕዋት ኣሓት ሎሚ ኣብ ቅድሚ ኣምላኽ ኣብ ዝፋን ኣምላኽ ደው ምስ በልና ኣስማትና ኣብቲ መጽሓፍ ህይወት ኣስማትና ኣብቲ መጽሓፍ ምሕረት ተጻሒፉ ክርከብ እንተደኣ ኮይኑ ሕጂ ንሕና ኣብ ቅድሚ ኣምላኽና ክንርከብ ግባና ዘረባና ኩሉ ንክብሪ ኣምላክ ክኸውን ግብኦ ኣገልግሎትና ክብሉ ንክብሪ ኣምላክ ክኸውን ግብኦ እንገብሮ ኩሉ ድማ ኩሉ ክብሪ ኣምላኽ ዝገልጽ ክኸውን ይግብኦ ብዘረባኻ ኢኻ ትጸድቕ ብዘረባኻ ኢኻ ድማ እትኹነን እሞ ሎሚ ዘረባይ ዘረባኹም ካብ ቃለይ ዝወፅእ ካብ ቃልኩም ዝወፅእ ኣብ መጽሓፍ ህይወት ዘጽሕፍ ክኸውን ሎሚ ዘረባና ጥዑም ክኸውን ግብኦ ስውራት ዝጽግን ሕዘናት ዘጸናንዕ ተስፋ ንዝቆረፁ ተስፋ ዝኸውን ንዝወደቑ ዘተንስእ ንዝዕልመቶም ዘብርህ ክኸውን እሞ ኣስማትና ድማ ኣብቲ መጽሓፍ ህይወት ክሕሎ ኣብ መጽሓፍ ምሳሌ እውን ምዕራፍ 13 ቁጽሪ 3 እንታይ እዩ ዝብለና ኣፉ ዝሕሉ ህይወቱ ይባልህ ከናፍሩ ጋህ ዘብል ግና ጥፍኣት ይረኽቦ ኣፉ ዝሕሉ ህይወቱ ይባልህ እንታይ ኣፉ ተዓቢሱ ስቕበል ድዩ ኣይዛረብ ድዩ ኣይኮነን ትንዛረቦ ዘይጠቅም ትንዛረቦ ሕሱር ትንዛረቦ ሰባት ዝጎድእ ትንዛረቦ ድማ ንኣምላኽ ክብሪ ዘይህብ ንኣምላኽ ዘቐይም ከይኸውን ኣፉ ዝሕሉ ካብ ምንታይ ካብ ሕማቕ ዘረባ ካብ ዘይጠቅም ዘረባ ካብ ንብን ኣምላኽ ዘይኽብር ዘረባ ካብ ንሰባት ዝጎድእ ዘረባ ሕማቕ ዝሕሉ ህይወቱ እንታይ ይገብር ይባልህ ህይወቱ ይዕቅብ ህይወቱ ድማ ይሕሉ እቲ ኣፉ ዝመጸሉ ዝዛረብ ከናፍሩ ከም ዘይዕጾ ማዕጾ ኩሉ ግዜ ጋህ ዝብል ግና እንታይ ይገብር ጥፍኣት ይረኽቦ ኣምላኽና ግና ህይወት ክንረክብ እዩ ዝደልየና እሞ ኣፉ ዝሕሉ ህይወት ይባልህ ከናፍሩ ጋህ ዘብል ግና ጥፍኣት ይረኽቦ ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 9-10 ድማ ከም ዝብለና ነፍሲ ወከፍና ነቲ ብስጋኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተሊና ዋይስ ኣብ ወጻኢ ንዕኡ ከነሐጉስ ንጽዕት ኣሎና ነፍሲ ወከፍና
ناتي بسقو كله زقبره معاسي بسقا كله زقبره حج خلنا حج انت نسناي انت نأكوي انت نصدقي انت نحطيات انت نصبوق انت نخفو ازي توهيب النازلو عدمايو نفس وكفنا نتبسقعو كل زقبرو سناي كونه ويس اكي ما انت قبل كلاتنا امن برفردي كرسوس بقدي كنقهادينا بقدي كاب صواعي السب كنحبا نخلينا كاب صواعيت منقص نطفئ نخلينا كاب عد مسب كنا لقس نخلينا كاب مصواعته املاح غنا بقدي يسبل زالو محب يلن شو كل جهدي اما بقدي كنقهادينا سلازي اب سفرانا انتلينا ويس اوصاي نعو كنحقس نصعت علونا مزقال زي نحنا انا نسخاتكم نعملاك كنحقسي نصعت علونا لنا كما حواريا باولوس دفيرنا خنبلو دنخل كن قبرس كبارنا إما عمن برفردي أبقد مكروسوس بقدي كنقهادنا حجي سفرانا حديقنا كين هلو أوصائي أبتا أملاخ زي كبرلو كين هلو أكوي نجار أسيرنا كيهلو نسناي قبر نسوع علنا أبسناي تلنا نتبسقانا كلنا زقبرنايو ناتو عصبي ناتو واقع ناتو مويادما كنقبل إنا أمولومي أبي مهلاونا كنفلت كبانا تعز الزارب زلخو أفكا ملأت لبي الزارب بلالو تخوش أي زوات انتايو صبوق ديو كفوق ديو إلنا حجي مس نفسنا كنمارا مركبانا معصو ملأختي أما صحف مسالية مراف 18 قصري عسران حدن موتن هيوتن أب سلطان ملحس إيو اتزفكرا خا فريئة كبلع أيو كساب حجي قزاء زي رخب الزلامانيا ملحسيا مودما موتنا يخون هيوتنا دما أب سلطان من يبللو أب سلطان ملحسنا إيو اتزفكرا دما فريئة كبلع إيو أمو فقر مود نعم الزبصح قال ديو أما الحسنا زلو ولا هيوت زوهبيو أما الحسنا زلو إذون عين الزارب أيكون نزبل دلو موتن هيوتن أب سلطان ملحسيو اتزفكر آخاء فري أخبر العيو لومي نعم زوسد دينا نفكر زلنا ولا ناب هيوت زوسد قبل السنة موت زعدم ديو زلو ولا هيوت زعدميو زلو موتن هيوتن أب سلطان ملحس أبوتات أديتات أحوات أحد موتن
ህይወትን ኣብ ቅድሜኻ ኣንቢረ ኣለኹሞ እንታይ ግበር እዩ ህይወት ሕረ እዩ ዝብለና ኣምላኽና ኣየን ሞትን ህይወትን ኣብ ቅድሜኻ ናይ ምውሳድ ናይ መን እዩ ናተይ ናትኩም እዩ እግዚኣብሔር ኣየገድድን እዩ እግዚኣብሔር ዝጎድኣናን ዝጠቕመናን ንህይወትን ንሞትን ኣየናይ ከም ምዃኑ ነገረና እቲ ናይ ምውሳድ ናይ ምቕባል ግና ናተይ ናይ ነፍሲ ወከፍና ምርጫ እዩ እሞ ሞትን ህይወትን ኣብ ስልጣን መልሓስ እዩ እቲ ዘፍቅራ ድማ ፈሪኣ ክበልዕ እዩ ኣርእስና ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህበሉ እዩ ሽዑ መሲልኒ የለን ሽዑ ከምዞም ጠበቃ ዓለምና ንሓሶት ናብ ሓቂ ዝልውጡ ኣብ ጎንኻ ኮይኑ ቃልካ ዘማዕራርየልካ ዋላ ሓደ የለን ሕጂ ምምዕርራዩ ሕጂ ምዕራዩ ሕጂ ክብሪ ዘለዎ ነገር ካብ ኣፍና ክወፅእ ዘለዎ እሞ በዛ ሓድሽ ዓመት እግዚኣብሔር ኣምላኽና እቲ ኩሉ ካባና ዝወፅእ ዝጠቅም ክገብረልና ኣምላኽና ብሓድሽ መንፈስ ልሳነይ ልሳንኩም ክቐብእ ሰናይ ፍቓዱ ይኹነልና ኩሉ ንዛረቦ ካብ መገድሞት ኣውፅኡ ኣብ መገዲ ህይወት ዘትሕዝ ክኸውን እግዚኣብሔር ንኹልና ይሓግዘና ስለ ቃሉ እግዚኣብሔር ኣምላኽና ምስጋና ይብፅሐዮ ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚአብሔር ጽን ኢሉ ይስማዕኹም ብሩኽ ምሸት ይግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት የዋህዶ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕኻ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ዋሃቤ ሕይወትን ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ መዝሙር እግዚኦ ስምዓኒ ናብ ጸሎተይ አድህብ ስቃይ ትበል ንንብዓተይ እግዚኦ ስምዓኒ ናብ ጸሎተይ አድህብ
ስቃይ ትበል ንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘቸዎስ ኣብ ልበይ ምጸኒ ብዓይኒ ምሕረት ጠምተኒ ከምቲ ንዘቸዎስ ኣብ ልበይ ምጸኒ ብዓይኒ ምሕረት ጠምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕን ኢኻ በቲ ቁስሉ እግዚኦ ስምዓኒ ናብ ጸሎተይ ኣድህብ ስቓይ ትበል ንብዓተይ እግዚኦ ስምዓኒ ናብ ጸሎተይ ኣድህብ ስቓይ ትበል ንብዓተይ أنت مزمور هاليلويا هاليلويا مايكل ينقم هاليلويا هاليلويا مايكل ينقم مايكل ينقم مايكل ينقم ክርስቶስ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ሃሌሉያ ሃሌሉያ ማይከል የነቁም ሃሌሉያ ሃሌሉያ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ሃሌሉያ ሃሌሉያ ማይከል የነቁም ሃሌሉያ ሃሌሉያ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ነቅርበሉ ነቅርበሉ ንኣምላኽ ምስጋና ነቅርበሉ ነቅርበሉ ንኣምላኽ ምስጋና ንኣምላኽ ምስጋና ንኣምላኽ ምስጋና ነቅርበሉ ንኣምላኽ ምስጋና ንኣምላኽ ምስጋና ንኣምላኽ ምስጋና ነቅርበሉ ንኣምላኽ ምስጋና ነቅርበሉ ነቅርበሉ ንኣምላኽ ምስጋና ነቅርበሉ ነቅርበሉ ንኣምላኽ ምስጋና ንኣምላኽ ምስጋና ንኣምላኽ ምስጋና ነቅርበሉ ንኣምላኽ ምስጋና ንኣምላኽ ምስጋና ንኣምላኽ ምስጋና ነቅርበሉ ንኣምላኽ ምስጋና ነፍሰይ ናብ ኣምላኽ የማዕቆባ ኣዳወ የልዕል ናባኻ ካብ ምቕማጠይ ተንሲእ
أبقد مخات دفي أملاخي خمو يملخك لقوسي خمو ينقسك نفسي نبع أملاخي معقبا أداوي يلعلنا بخا كمقر ما تيتنسي أبقد مخات دفي أملاخي خمو يملخك نقوسي خمو ينقسك نفسي نبع أملاخي معقبا أداوي يلعلنا بخا كمق ما تيتنسي أبقد مخات دفي أملاخي خمو يملخك نقوسي خمو ينقسك رأي كبر المسقانا انك جابير أملاخنا يكون زمارينا زماري ملاخت التقبليك قبللنا قدسك جابير أملاخنا سلا كله تمسكن بيتك نركب سلا زفكر كالنا تمسكن نقبلو بيتك سلا ذهب كنا دما تمسكن بهوات بتعنا زحلخنا وانت مسكن كل زبصحنا يصلو دما سخات تقبلو قبرلنا تقبلك سميع خادمه مع زقرر محرز زورد كل خناتاتنا زلوط بهاجرنا نقرابتنا ابتفعل لي خرنعات علم زلو وقن وروق دما ارحقوا سلام محرتن كابا زمص قبرلنا محرت كاي كون توديو نحنا اينا خبا خارحنا سلام كاي كون توديو نحنا اينا دق سلام مخان ابينا قدس اجابير املخنا نعنا ولد كان صوا دق سلام تخنا اينامو ولد سلام دليت محرت كنكون نسخ حقزنا نتهم كلهم وقز مرحو وقز اوجو سلام كوجو نلبهم تنكف سخالبهم تتنكفكا دليو سلام حسبوا سلام دزاربوا وين سلا سلام يكونمو سلا كلهم مرحتي سلا سلام كز حسبوا ايجابير املخنا نبخنا قربوا مالنا ابزا ساعه زيا بخينات بوق ابچنقي امكرا ابسقاي ابطميت ام تازلو بساعتهم ايجابير املخنا اذا عرفوا من قصخاورسهم قسيلهم نزلوا دما قسلهم فوس سبارم صقن سقايه مقلل بيت سئينهم زلوا دما ايجابير املخنا صلال بيت كلنا مسخ ناي حزن غزي اخلكم بلنا ناي حغوس ناي عللتا زمن امصالنا دقنا عبيوم مرعا خالق بنجر دامبر زعبوينا بكينات ياكل بلنا ياكل بلنا ياكل بلنا الزمن زدما نحنا سراح سقا عنا عالم سراح ياكل لنا منفساوي عيون منفساوي تلقن لا اخلو زمن دما قبرلنا ولدنا يوم بارخلنا اخذ خونو قبرلنا وفي رمز لو دحن يتولنا كشم زلو دحن ملسلنا سلام عليكم انا اخنا مسكنك سلام دم حضرنا كم زنا بيتك بدحن سلام زاتا اخخبكنا ننا بيتنا مخادنا دما دحن سلام قبرلنا بني ادينا قدس دنگل مريم ملادنت بناي ملاك ترادانت بناي نبياتنا ورياتن صادقان سمايتاتن صلوتاي تفلينا كم تنهوريات زمهار كايم اب سمايات نبر ابونا نبلنا نصوا اكلنا سمكاي قدس من قصاتم فقد كام تاب سمايكم دمام تريخون نعلت انجرانا لمحبنا احنا نزودلنا بدلمكم زحدقنا لهم بدلنا اوسانا عندقلنا كفادحنا نمكر فتنايت ونا من قسنا حيدن كبر نزل عالمنا تكايم امين عزت يا مريم بناي قدس جبريل ملا سلام تا سلام لك له بحلنا خدن سغاخون ادي جابير تبات قويتا سراوي سلام لك له سغاكان سبرختي خفركر صمر ومن تسقى جابير مساخي وفست دس ولك حتياتنا خسر يلنا نفت ود خيس كرسس منتانا محرت لمن لنا امين فتا وشرك جنام لكن ودانيس كرسس كان لك كان سريات يدم ساسي ابسا ولد دبرو كساتي برهان انتم اويه كانت واوي ديكونا توران سايدو غسانات ببسمكم كن فتانون صحنا يرسينس كلوان سمات غزيو مهارن كرسس مال 10 تخلت زي مهارن كرسس
زيو مهرن كسوس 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 بزحلفة محرنا بزمس حلونا بافون منفس قدس بنت اجزتنا مريم مهرن كسوس مال عصرت بنت اجزتنا مريم مهرن كسوس بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهرن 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 كسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ዕፅፈን ድርብን ኮይኑ ይውረድ እግዚአብሔር ይቀበሎ ኣብ ሰማይ ይዕረግ ክብርን ምስጋናና